ሰላም ሰላም ተኸታተልቲ መቓልሕ መንእሰያት። ሕራይ ሎሚ ኸኣ ከምቲ ልሙድ ሓንቲ ሓዳሽ እኮ ኣይኮነትን፣ ቅድሚ ሕጂ ኣውሪድና ነርና። ብዛዕባ ናይ ከመይ ጌርና ኣብ ቴሌቪዥን ብሞባይልና ጌርና ከም ሪሞት፣ ሞባይልናስ ከም ሪሞት ተጠቂምና ንቴሌቪዥንና ኮንትሮል ክንገብራ ንኽእል ዝብል ማለት ሒዝና መፂና ኣለና። ካልኣይቲ ሪሞት ትኾነካ ማለት እዩ። ወይ እታ ሪሞት ናትካ ምስ ትበላሸወካ ወይ ዝኾነ ነገር ምስ ትኸውን ከም ካልኣይቲ ሪሞት ክትጥቀመላ ትኽእል እዚኣ ኣፕሊኬሽን ማለት እዩ። ሕራይ እምበኣር ብሓደ ንብል ናብ ፕሌይ ስቶር ንኺድ። ኣነ ድሮ ኣውሪድያ ስለ ዝጸናሕኩ ከምዛ ትሪእዋ ዘለኹም ኢልና ምጸሓፍና እታ ቀዳመይቲ ዘላ ማለት እዩ። ንኣቱ ከምዚ ኢሉ ምስ ከፈተትና እምበኣር ኣብዚኣ ቲክ ንገብር። ድሕሪ ንቕጽል። ከምዚ ጌራ ምስ ከፈተትና ኣብዚኣ ስታርት ትብል ዘላ ክሊክ ንገብር። ድሕሪኡ ኣብኡ ክሊክ ምስ ገበርና ከምዚ ገይሩ ክኸፍተልና ማለት እዩ። ናይ ብዙሓት ዓይነታት ቴሌቪዥን ክኸፍተልና፣ ዳርጋ ናይ ዘለዋ እቲ ናትኩም ቲቪ ሕጂ ኣብዚ ደሊኹም ዳሽሙ ትገብሩ ማለት እዩ። ንኣብነት ሳምሶንግ እንተኾይኑ ሳምሶንግ፣ ሻርፕ እንተኾይኑ ከምኡ፣ ሶኒ እንተኾይኑ ከዓ ኣብዚ ዘለኹሞ ትኣትዉ ማለት እዩ። ንኣብነት ሳምሶንግ እንተኾይኑ ከምዚ ጌርና ምስ ከፈትና በዚ ዓይነት ሪሞት ክንጥቀም ንኽእል። ኣብዚ እውን ቁፅርታት ኣለና፣ ክንጥቀም ንኽእል። ወይ ድማ ሻርፕ እንተኾይኑ ከምኡ ከፊትና ክንጥቀም ንኽእል። LG እውን ከምኡ። ዝደለናዮ ዓይነት ኣፕሊኬሽን፣ ዝደለናዮ ዓይነት ቴሌቪዥን፣ በቲ ናትና ቴሌቪዥን ዓይነታት ክንጥቀም ንኽእል ማለት እዩ። ኣብዚ ኩሉ ኣለኩም፣ ናይ ሚድዮን ኣሎ፣ ናይ JVC ኣሎ፣ LG ኣሎ፣ ኦኪኖ ኣሎ፣ ብዙሕ ዓይነት ኣሎ ማለት እዩ። ናይ ብዙሓት ዓይነት ቴሌቪዥን ኣብዚ ቲቪ ማለት እዩ። ኩለን ኣብዚ ወርልድ ኣሎ። እተ ዝደለናያ ቲቪ ክንጥቀመላ ዝደለና ድማ ኣብኣ ክሊክ ብምግባር ክንጥቀመላ ንኽእል። ከም ካልኣይቲ ሪሞት ኮይና በዛና ከተገልግለና ትኽእል ማለት እዩ። ናይ ሎሚ ንእሽተይ ሒዘልኩም መፂአ ዝነበርኩ እዚኣ ትመስል። ቴንኪዩ ስለቲ ምክትታልኩም። ካልእ ክሳብ ንራኸብ ሰናይ ቅነ።